ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ብምቕጻል ሓይልኹም ኣብ ህድኣትን ኣብ ምውካልን ክኸውን እዩ ብዝብል ኣርእስቲ ካብ ኢሳይያስ ምዕራፍ 30 ካብ ፍቕዲ 15 ክሳዕ 18 ዘሎ ንባብ ኣንቢበ፣ እዚ ቃል እዚ እንታይ ማለት እዩ? ነቶም ኣብ ኣምላኽ ንኣምን ኢና ንብል፣ ነቶም ኣብ ኣምላኽ ንውከል ኢና ንብል፣ እንታይ በረኸት ኣለዎ ብህድኣት ኣብ እግዚኣብሔር ምውካል? ብምንባብ ምሳይ ተሓባበሩ። ድሕሪኡ ጸሊና ናብ ቃል ኣምላኽ ክንከይድ ኢና። ኣብ መጨረሻ ሓንቲ ደቂቕ ክትርፎ ከሎ ድማ ንሕሙማት፣ ንዝጭነቑ፣ ጸላኢ ንዝብለጸሎም፣ ተስፋ ንዝቆረጹ፣ ሕማም ንዘጥቅዖም፣ ኣብቲ ዝሕመኩም ብስም የሱስ ይኽእል ኢኻ፣ ትኽእል ኢኻ፣ ስምካ ልዕሊ ኩሉ እዩ ኢልኩም ኣሚንኩም እንተንቢርኩሞ ክትሓዊ ኢኹም። ኣብ መጨረሻ ሓደ ደቂቕ ክተርፎ ከሎ ድሕሪ እዚ ኩሉ ስብከት፣ ድሕሪ እዛ ስብከት እዚኣ፣ ሕራይ እምበኣር ከንብቦ እየ እሞ ክንጽሊ ኢና። ድሕሪኡ ናብ ቃል ኣምላኽ ክንሓልፍ ኢና። እግዚኣብሔር ኣምላኽ እቲ ናይ እስራኤል ቅዱስ ከምዚ ኢሉ ኣሎ እሞ፣ ብምምላስኩምን ብምህዳእኩምን ክትድሕኑ ኢኹም። ሓይልኹም ኣብ ህድኣትን ኣብ ምውካልን ክኸውን እዩ። ግናኸ ኣበኹም። ንስኻትኩም እውን ኣይፋልናን፣ ብፍራስ ደኣ ንሃድም። ስለዚ ክትሃድሙ ኢኹም፣ ወሲንኩም እንዲኹም። ኣብ ፈጣናት ኣፍራስ ከኣ ክንቅመጥ ኢና በልኩም። ስለዚ እቶም ዝሰጉኹም ፈጣናት ክኾኑ እዮም። ብምፍርራሕ ሓደ ሰብኣይ ካባኻትኩም 1000 ክሃድሙ እዮም። ከም ጉንዲ ኣብ ርእሲ ኸረን፣ ከም ሰንደቕ ዕላማ እውን ኣብ ኩርባ ክሳዕ ትተርፉ፣ ብምፍርራሕ ሓሙሽተ ካብቶም ጸላእትኹም ክትሃድሙ ኢኹም። ስለዚ ኸኣ እግዚኣብሔር ጸጋ ምእንቲ ክህበኩም፣ እንታይ ጸጋ? ዝድግፍ ጸጋ፣ ዝሕይል ጸጋ፣ ዘትብዕ ጸጋ ምእንቲ ክህበኩም ክጽበ፣ ስለዚ እውን ምእንቲ ክምሕረኩም ልዕል ክብል እዩ። ጸጋ ክህበካ ክጽበ፣ ምእንቲ ክምሕረካ ድማ ልዕል ክብል። ስብሓት ንስሙ ይኹን። እዩ እግዚኣብሔር ኣምላኽ ፍርዲ እሞ፣ እቶም ዝጽበይዎ፣ እቶም ንዕኡ ህድእ ኢሎም ዝጽበይዎ፣ ኣባኻ ውከል ኣለኹ ኢሎም ዝጽበይዎ ኩላቶም ብፁዓን እዮም። እግዚኣብሔር ተመስገነ ይኹን። እሞ ሓይልኹም ኣብ ህድኣትን ኣብ ምውካልን እዩ። መዓስ? ምስ ተመለስኩም። እንታይ ኢሉ ኣሎ? ብምምላስኩምን ብምህዳእኩምን። ቀደም ክምለሱ ኣለዎም፣ ደሓር ክሃድኡ ኣለዎም፣ ደሓር ክውከሉ ኣለዎም። ሓይልኹም ኣብ ህድኣትን ኣብ ምውካልን ከኣ ክኸውን እዩ። ምምላስ፣ ብምምላስኩምን ብምህዳእኩምን ትምለስ፣ ካብቲ ብመንገድኻ ክትከዶ ዝጸናሕካ ትምለስ ብንስሓ፣ ደሓር ትሃድእ ኣብ ቅድሚ እግዚኣብሔር፣ ደሓር ትሕይል። እግዚኣብሔር ተመስገን ይኹን። ሓይልኹም ኣብ ህድኣትን ኣብ ምውካልን ክኸውን እዩ። ንሳቶም ግና ኣብዮም። ስለምንታይ እዮም ከምኡ ኮይኖም? ኣሶር ክዋግኦም ስለ ዝመጸ ናብ ግብፂ ከይዶም ሓገዝ ክደልዩ፣ ረድኤት ክደልዩ። ኣብ ቁፅሪ 2 እንታይ ድዩ ኢሉ? 30፣ እቲ ሓሳብ ክትረኽቦ ምእንቲ፣ ኣቱም ተጻረርቲ ደቂ ወይልኹም ይብል እግዚኣብሔር። ምኽሪ ትመኽሩ፣ ግናኸ ካባይ ኣይኮነን። ሓጢኣት ኣብ ልዕሊ ሓጢኣት ክትውስኹ ኪዳን ትተኣታተዉ ኣለኹም፣ ግናኸ ካብ መንፈሰይ ኣይኮነን። ብሓይሊ ፈርዖን ክትሕይሉ፣ ኣብ ጽላል ግብፂ ኸኣ ክትጽግዑ ኢልኩምሲ ናብ ግብፂ ትወርዱ ኣለኹም፣ ግናኸ ናይ ኣፈይ ኣይሓተትኩምን እያ እታ ኩሉ ዘረባ ተምጽእ ዘላ። ስለዚ እግዚኣብሔር ክምህረና እዩ እሞ ንጸሊ። ቅዱስ ኣቦ፣ ስለዚ ህያውን ቅዱስን ነባርን ዝኾነ ቅዱስ ቃልካ ነመስግነካ ኣለና። እዚ ንደቂ እስራኤል ጥራይ ኣይኮነን ሓቂ፣ ንዓና እውን ሓቂ እዩ። ሕጂ እውን ሓቂ እዩ እሞ እግዚኣብሔር፣ እቶም ኣባኻ ዝውከሉ ብፁዓን እዮም። ብኣኻ ሓይሎም ዝኾነ፣ ኣባኻ ከም ንስሪ ዝጽበዩ ብፁዓን እዮም። ንስሪ ክዓርግ እምበር ሓይሊ ክውዳእ ኣይርከብን እዩ። ምኽንያቱ በቲ ጸይርዎ ዝኸይድ ንፋስ ኣየር እዩ ጸብለል ዝብል እሞ፣ ንስኻ ሓይልና ክትከውን፣ እተን ዘለዓለማውያን ቀላጽምካ ኣብ ትሕተና ከም ዘለዋ፣ ኣብ ደመናታት ተወጢሕካ ትነብር እግዚኣብሔር፣ ንስኻ ደጋፊና ስለ ዝኾንካ፣ ሽደን ኣንበሳን ገበልን ክትረግጽ ኢኻ። መላእኽቲ በእዳዎም ክጸሩኻ እዮም፣ ኣብ ኩሉ መንገድኻ ከይትዕንቀፍ ኢሉ። ክሳዕ ክንድዚ ንሰብ ክትረድኦ እናደለኻ፣ ሰብ ኣብ ሓይሉ፣ ኣብ ክእለቱ፣ ኣብ ጥበቡ እናተወከለ ክራጸም ይነብር። ፍርሃት፣ ጭንቀት፣ ምርባሽ ኣብ ዝመልኦ ህይወት ይመላለስ። ኣባኻ ዝውከል ሰብ ግን ብፁዕ እሞ፣ ኣባኻ ክንውከል ደግፈና። በዚ እንመሃሮ ዘበለ ሰብ ብዙሓት ክልብሙ፣ ክምለሱ፣ ድሓር ክሃድኡ፣ ሃዲኦም ድማ ሓይሊ ንኣፍካ ብምሕታት፣ ምሳኻ ብምጥባቕ፣ ንስኻ ሓይሎም ክትከውን ንጽሊ ኣለና። እዚ ኩሉ ምእንቲ ጽቡቕ ፍቓድካ ንጽሊ። ኩሉ ክብሪ ኸኣ ንዓኻ ይኹን፣ ብየሱስ ስም፣ ኣሜን። ከምዚ ዝበልኩኹም፣ ኢሳይያስ ኣብቲ ዘመኑ እቶም ደቂ እስራኤል በቲ ሓጢኣቶም ምኽንያት ንኣሶር እግዚኣብሔር ሸበጥ ኮይኑ ከጥቅዖም፣ ክጭፍጭፎም ሰዲድዎ። ስንባድ ኮይኑ እሞ፣ ተመለሱ። ቅድም ምስ ተመለስኩም ኣብ እግዚኣብሔር ህድኡ። ምስ ተሃድኣኩም ሓይሊ ካብ እግዚኣብሔር ክመጸልኩም እዩ። ረድኤት ካብ እግዚኣብሔር፣ ብሽም ሰራዊት ኣይኮነ፣ ብሽም ደገፍ ኣይኮነ፣ ብሽም ሓይሊ ኣይኮነ፣ ብሽም መሳርያ ኣይኮነ ኢልዎ። ከይርድኣኩም ይኽእል እዩ ገሊኹም፣ እዚ ግን ሓቂ እዩ። ኣብ 35 መዝሙር ዳዊት እንታይ ኢሉ? ኣብ 35 መዝሙር ዳዊት ተመክሮ ዘለዎ ዳዊት ይዛረብ ኣሎ። እንታይ ኢሉ? ኣብ 33 መዝሙር ዳዊት፣ ፈረስ ንምድሓን ከንቱ ኢሉ፣ ብዓብዪ ሓይሉ ኣየናግፍን ኢሉ። ኣብ ላዕሊ ኸ ቁፅሪ 16፣ 16ን 17፣ ንጉስ ብምብዛሕ ሰራዊቱ ኣይደሐነን፣ ጅግና ብዓብዪ ሓይሉ ኣይናገፍን። ፈረስ ንምድሓን ከንቱ እዩ፣ ብዓብዪ ሓይሉ ኣየናግፍን። እቲ ፈረስ ከዓ ታንኪ ክኸውን ይኽእል እዩ፣ ኑክሌር ክኸውን ይኽእል እዩ። It doesn't matter። መዐቀኒ ናይቲ ሓይሊ ኣብቲ እዋንቲ ፈረስ እዩ ነይሩ። ስለዚ ብዓብዪ ሓይሉ ኣየናግፍን ይብል ቃል ኣምላኽ። እዚ መን ተዛሪብዎ? መን ዘሚርዎ? ዳዊት፣ ተመክሮ ዘለዎ መራሕ ሃገር ዝነበረ። ስብሓት ንኣምላኽ ይኹን። እሞ እግዚኣብሔር ተመስገነ ይኹን። እግዚኣብሔር ረዳኢ እዩ። እግዚኣብሔር ሓያል እዩ። እግዚኣብሔር ኩሉ ዝኽእል ኣምላኽ እዩ። እሞ ኣብ ኢሳያስ ከምኡ ኢልዎም፣ ንሳቶም ግና መን ክሰምዓካ ኢሎም ከይዶም። ሕጂ እንታይ ኢልዎም? ሓደ ብምፍራሕ ሓደ ሰብኣይ ካባኻትኩም ከዓ 1000 ክሃድሙ እዮም። እዞም ሓደ ን1000 ክሃድም እዩ ዝተባህሉ ኣብ ኢያሱ ምዕራፍ 23፣ ኣብ ዘዳግም 32 ድማ ክልተ ን10,000 ዝተባህሉ ሰባት ሓደ ን1000 ክሰጎም ከሎ ትሪኦ። ግልብጥሽ። ኣብ እግዚኣብሔር ምውካል ዕሽነት ኮይኑ ዝስምዓካ እንተኾይኑ ተጋጊኻ ኣለኻ። ሓይሊ ሰብ ከንቱ እዩ። ጥበብ ሰብ ከንቱ እዩ። ኣብ እግዚኣብሔር ምውካል። ኣብ ሰራዊትካ ተወኪልካ እንታይ ረኺብካ? እንታይ ዓብስ ምምካሕ። ብፍላይ ኣብ ኤርትራ ዘለኻ ህዝቢ፣ ኣብ ትግራይ ዘለኻ ህዝቢ፣ ኣብ ካልእ፣ ኣብ ሱዳን፣ ኣብ ገለ መለ እዞም ውግእ ዝርዩ፣ እቲ ሓያል ዝበሃል ኣብ 3 መዓልቲ ይብል። 3 መዓልቲ ይኹን 3 ዓመት ከማን ኣይሰልጦን። ፈኸራ ኣይኮነን። እግዚኣብሔር ዓወት ተሃበካ ይዓወት። ክትሰባበር ትነብር፣ ኣብ ሓይልኻ ትእመን። ንዓኻ ንመንፈሳዊ ኸኣ እዛረብ ኣለኹ። ስለምንታይ እዩ ሕጂ እታ ካልኣይቲ ሕቶ፣ ስለምንታይ እዩ ሰብሲ ኣብ እግዚኣብሔር ምውካል ዝኣቢ? ከም ዘይውከል ገይሩ ሰይጣን ስለ ዘስሓቶ፣ ከም ዘይትውከል ገይሩ። ሕጂ ኣብ ሰብ እንታይ ኣሎ? ትምክሕቲ ኣሎ፣ ትዕቢት ኣሎ፣ ፈኸራ ኣሎ። እቲ ሓደ ነቲ ሓደ ይንዕቆ። ሃብታም ብሃብቱ ይሕበን፣ ሓያል ብሓይሉ ይሕበን፣ ጥበበኛ ብጥበቡ ይሕበን። በዛ ዘላቶ መቸም ገለ ክኸውን እዩ ዝፍትን ሰብ። ገለ ሰምዕ ዘለኻ ገለ። እሞ ካብ መን ተመቒሎሞ ኣዳምን ሂዋንን? ካብዚኣ ምስ ትበልዑ መዓልቲ ክትሞቱ ኢኹም ኢልዎም ኣምላኽ። ሰይጣን ግን እንታይ ኢልዋ? ካብዚኣ ምስ ትበልዑ መዓልቲ መጀመርያ ክትሞቱን ኢኹም ኢሉ። ካልኣይ፣ ክፉእን ጽቡቕን ከዓ ክትፈልጡ ኢኹም ኢሉ። ሳልሳይ፣ ከም ኣምላኽ ከዓ ክትኮኑ ኢኹም። ከም ኣምላኽ ከምቲ ዝኽእሉ ዝኽእል፣ ካብ ካልእ ሓይሊ ዘይደሊ፣ ካብ ካልእ ክብሪ ዘይደሊ፣ ካብ ካልእ ጥበብ ዘይደሊ። You cannot be። ተቐባሊ ኢኻ እምበር ወሃቢ ይኮንካ። ስለ ሰይጣን ኣስሒትዋ። ዋይ ሰይጣን ኣነ እንዲ ዝብል። ስምዓታ ኢሳያስ 14 ኣብዚ ገንፂለያ ዘለና መፅሓፍ እንታይ ይብል? ኣነ ኣብቲ እግዚኣብሔር ዘለዎ ክድይብ እየ። ኣነ፣ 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 ኣነ ዝብል እግዚኣብሔር እዩ። ወይለኻ ኣነ ዝብል በይኑ እግዚኣብሔር እዩ። ዝቐትል ዘሐዊ፣ ዝሃብትም ዘድኪ፣ ዘዋርድ ዝኽብር። ኣብ ፖለቲካ ዓለም ረኣይዎ እንዶ? ኩሉ ከም ሰልጠን ኮይኖም ይዛረቡ። ድሓር ነቲ ይጋላበጥ ነገራት። ድሓር እቲ ቅድም ተዛረቦን ድሓር ኣይተዛረቦን ኣላጊብካ ክትሪኦ ከለኻ ትስሕቕ፣ ትላግፅ። ኣበይ ከይዱ ትእምሮኦም ትብል? ሰብ መቸም ረስዓ እንድዩ። ክርስዕዎ መርፁ ወይ ክደብይዎ ፍትኑ ኾኑ። ኣነ ንስኻን ድማ መንፈሳውያን ተባሂልና ኣብ ክእለትና እንተ ደኣ ንውክል ኮይና ኣብ ስጋና ብጀካ እቲ ኣንነት፣ ካብ ኣንነት ተበገሰ ሓጢኣት ኣሎ። ምኽንያቱ ኣንነት ንኣምላኽ፣ ኣብ ኣምላኽ፣ ኣብ ጸጋ ኣምላኽ ከይትውከል እዩ ዝገብረካ። ስለዚ ኢሳያስ እንታይ ኢሉ? ኣብ ቁፅሪ 18፣ ስለዚ እግዚኣብሔር ጸጋ ምእንቲ ክህበኩም ክጽበይ ብጸጉ ኢኹም ትኽእልዋ። ጸጋ ኣምላኽ ደገፈኒ እዩ ዝብል ኣንደልሃጽኩም ምስ በልኩ ጸጋ ኣምላኽ ደገፈኒ ይብል መዝሙር ዳዊት። ስምዓታ ስምዒ፣ ኣንደልሃጽኩ ምስ በልኩስ ጸጋኻ ደገፈኒ። እቲ ጸጋ ኣምላኽ ኣባይ ዘሎ እዩ እምበር ኣነ ኣይኮንኩን። ቀዳማይ ቆሮንጦስ 15። ጳውሎስ መብዛሕትኡ ክርስትያን ኣብ ጸጋ ኣምላኽ ኣይውከልን፣ ኣብ ክርስቶስ ኣይውከልን። ብፍላይ ንሰብ ገላትያ ተጻዊቶምሎም እዮም። ሕጊ ተዘይሓዊስኩም፣ ብርእስኹም ገለ ተዘይፈቲንኩም ሲ ኣይከውንን እዩ። ጸጋ ጸጋ እናበልኩም እኹል ኣይኮን። ዋ፣ ስማዕ፣ ሕጊ ስለምንታይ መጺኡ? ዓቕምኻ ክፍልጥ። ጸጋ ስለምንታይ መጺኡ? ንድኹማት ክሕግዝ። ደኺምካ ዶ ወይስ ብሕጊ ኢኻ ክትነብር? እ? ነቲ ትገብሮ ከምቲ ቃል ኣምላኽ ዝብሎ ትገብር? ትሕሱ ደኣ ከይትኸውን? ትሕስው ደኣ ከይትኾኒ? ከም ዝግበሩ፣ ከም ዝግበሩ፣ ከም ዝግበሩ፣ ዋ፣ ግበሩ ይበለኒ እግዚኣብሔር ብሙሴ ገይሩ ንደቂ እስራኤል። ሓደ እኳ ፍጹም ኮይኑ ይተረኽበን። ኣምላኽ ከዓ ፍጹም እዩ ዝደሊ። ብጸጋ ኣምላኽ ከ ይከኣል። ኣበይ ዘሎ ጸጋ? ኣብ ክርስቶስ። በቲ ኣብ ክርስቶስ ዘሎ ጸጋ ድልድል። ካልኣይ ጢሞቴዎስ ምዕራፍ 2። ኣቶም ብሕጊ ክትጸድቁ ትደልዩ ካብ ክርስቶስ ተፈሊኹም፣ ካብ ጸጋ ከዓ ወደቅኩም። ትወድቕ። ካብ ክርስቶስ ትፍለ ቅድም። ጸጋ ኣብ ክርስቶስ ስለ ዘሎ ሽዑ የቋርጽ። ዋይ፣ ንሱ ጉንዲ ወይኒ እንዲ። ንስኻ ኸ ጨንፈር። እቲ ጉንዲ ሲ ንዓኻ የማቕለካ። ክትፈሪ ትኽእል ኢኻ ብዘይቡ። ዮሃንስ 15። ስማዕ፣ ስምዒ። ላየር ዝኾነ መንፈሳውነት ሒዝኩም ሂፖክራት፣ ግብዘኛታት ኣይትኹን። ፖለቲከኛታት ግብዘኛታት። ሎሚ ኸ ቤት ኣምላኽ ግብዝ ዝመልኦ ሓሶት ናብራ ይብሉ እምበር ዘይገብሩ። ኣብ ጸጋ ኣምላኽ ዝምካሕ ሰብ እዩ። ስለዚ እንታይ ኢሉ? ስለዚ እግዚኣብሔር ጸጋ ምእንቲ ክህበኩም ክጽበ፣ ስለዚ ምእንቲ ክምሕረኩም ከዓ ልዕል ክብል። ነቲ ኣበሶም ይምሕር፣ ነቲ ዘይምኽኣሎም ከጸጋ ይህብ። ተመለስ፣ መሓሪ እሱ። እግዚኣብሔር ኣምላኽ ፍርዲ እሞ እቶም ጽበይዎ ዘበሉ ኩላቶም ከዓ ብፁዓን እዮም። ተጸበ። ዋ፣ ኣብ 40 እንታይ እዩ ዝብል? ኣጉባዝ ይደኽሙን ይሕለሉን፣ ኣባጽሕ ከዓ ሰንከልከል ኢሎም ይወድቁ። እቶም ንእግዚኣብሔር ጽበይዎ ኸ ይሕደስ ሓይሎም። ከመይ? ከም ንስሪ። ስለምንታይ ብንስሪ መሲልዎ? ኣብ ኢዮብ ከም ብበልካ፣ ከም በልኪ፣ ሊላ ወይ ሽላ ከምዚ ክብል እዩ ዝውዕል፣ ሓይሉ ክደክም። ንስሪ ግን በይና ይመጽእ ንፋስ ይጽበ። ኣየርሲ ስለምንታይ እያ ትለዓል? ኣንጻር ንፋስ ትኸደ ድያ ትለዓል ዋላስ ምስ ንፋስ? ኖ፣ ኣንጻር ንፋስ እምበር። ብሓይሊ እቲ ፓይለት ብሓይሊ እቲ ሞተር ይለቆ እሞ ብብርቱዕ ሓይሊ ምስ ከደት እቲ ኣንጻራ ዘሎ ንፋስ ምስቲ ሓይላ ኮይኑ መንገብገብ ከ ኣለዋ ትስከም። ኣሽሓት ኮናትል ሒዛ ትኸይድ። ካበይ ተማሂሮም? ካብ ንስሪ። ኣይትመሃርን ኢኻ ንስኻ ግን ዓመፀኛ። ዋላ ብፍጥረት እናዘረበካ ዘይሰምዕ ህዝቢ እንዲኻ። ዋላ መሳፍንትኻ፣ ዋላ መንፈሳውያንካ፣ ዋላ ስጋውያንካ ብምሎም። ኪድ ካብ ተምሃር ካብ ናይ እግዚኣብሔር ፍጥረት እብለካ ኣለኹ። ተምሃሪ ስንፍና ዝመልኦ ወለዶ። ኣብ ኢዮብ እንታይ ድዩ ዝብል እብለካ ኣለኹ። ኢዮብ ንትምህርቲ ኮነካ፣ እንተለበምካ፣ እንተለበምኩ፣ እንተለበምኪ፣ 39 ኢዮብ ቁጽሪ 26፣ ሊላ ንላዕሊ ዝነፍር ፍር ብመንገብገብ፣ ኣኽናፉ እውን ንደቡብ ኣቢሉ ዝዝርጋሕሲ ብጥበብካ ድዩ ኢሉ። እግዚኣብሔር ከምኡ ገይሩ ክኸይድ ገይርዎ። ንስሪ ንላዕሊ ዝዓርግ ኢሉካ፣ ዝነፍር ኣይብለካን እዩ። ይዓርግ እምበር፣ ትዓርግ እንዲ ኣየር። ይዓርግ። ንስሪ ንላዕሊ ዝዓርግ፣ ቤቱ እውን ኣብ ላዕሊ ዝሰርሕ ብትእዛዝካ ድዩ? ልዕሊ ኩሉ ዝነፍር መን ድዩ? ንስሪ እኳ እዩ። ስለዚ ብኢሳያስ እንታይ ኢሉ? ኣብ 40 እንታይ ኢሉ? ኣጉባዝ ይደኽሙን ይሕለሉን ኢሉ። ንድኹም ሓይሊ ዝህብ፣ ንስኑፍ ከዓ ብርታዐ ዝውስኽ እግዚኣብሔር ከምዚ ይብል ኣሎ። እቲ ዘይደክም፣ ዘይሕለል፣ ኣእምሮኡ ዘይምርመር፣ ንድኹም ሓይሊ ይህብ። ድኹም ትኾንካ ሓይሊ በካ፣ ጸጋ ሓይሊ እንዲ፣ ሓይሊ ይህብ። ንስኑፍ ከ፣ ምስ ሰነፍካ የበርትዓካ፣ ብርታዐ ይህብ። ኣጉባዝ ይደኽሙን ይሕለሉ። እሞ ጎበዝ እንዲ ደኣ እሞ ሓያል ዝበሃል። ይሕለል፣ ይውዳእ እቲ ሓይሉ። ኣባጽሕ ከ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ኸ ሓይሎም ከም ንስሪ ይሕደስ። ከም መን? ከም ንስሪ። ሓይሎም ይሕደስ። ከም መን? ከም ንስሪ። ከም ንስሪ በኽናፍ ይድይቡ። ኣብቲ ኢዮብ ከ 39 ይዓርጉ፣ ይድይቡ፣ በረኽቲ ይሕዙ። ሓይሎም ይሕደስ፣ ከም ንስሪ በኽናፍ ይድይቡ። ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ስለምንታይ ዘይደኽሙ? ምንጮም፣ ሓይሊ ምንጮም፣ መሰረት ናይ ሓይሎም እግዚኣብሔር እዩ። እግዚኣብሔር ሓይሊ ውዳእ ኢሎምኻ፣ ኢሎምኺ፣ ጸጉኡ ኣየቋርጽን። መንፈሱ ብርቱዕ እዩ። ዘኽእል ዓቐብ ዘደይብ። ካልእ ረብሕኡ ኣብ እግዚኣብሔር ምውካል እንታይ እዩ? ምኽሪ እግዚኣብሔር ትሰምዕ። እዚ ሕሸካ፣ በዚ ሕሸካ ይብል። ኢዮብ ዳዊት ምስ እግዚኣብሔር ኮይኑ፣ ሓንሳእ ብኡሪምን ቱሚምን ገይሩ ሓትት፣ ሓንሳእ ብታቦት ገይሩ ሓትት፣ ሓንሳእ ንእግዚኣብሔር ይሓቶ። ከመይ ክገብር? ይስዕሮም ድየ? ክኽእሎም ድየ? ክኸይድ ዶ? ደው ዶ ክብል? ናበይ ክኸይድ? ይብሎ። ይመርሖ እግዚኣብሔር። ኣብ እግዚኣብሔር ምውካል ህድእ ኢልካ ንዕኡ ምጽባይ፣ ድምፁ ትሰምዕ፣ ሓሳቡ ይህበካ፣ ምኽሩ ኣብ ልብኻ ይፍስስ፣ ትዝሕሸካ ይመርጸልካ። ሰኣን ምህዳእ እንተዘይትሃድእ ኮንካ ኸ ሰለስተ ነገር፣ ትርበሽ፣ ትጭነቕ፣ ትፈርህ። ዘፍርሁ ኸ መሊኦም ንወዲ ሰብ ዘፍርሆ ቁጽሪ የብሉን። ስለዚ እንታይ ኢሉ? ኣብ 30፣ ኣብዛ ሓይልኹም ኣብ ምህዳእን ኣብ ምውካልን እዩ ምስ በለ እንታይ ኢሉ መሲልኩም? ቁጽሪ 20፣ ካብ 10 ክቕጽል 19፣ እቲ ህዝቢ ኣብ ጽዮን ኣብ የሩሳሌም ክነብር እዩ እሞ ድሕሪ እዚ ኣይክትበክን ኢኻ። ምስ ሃበካ ጸጋ፣ ምስ መሓረካ፣ ምስ ተእዊ ብርግጽ ጸጋ ክህበካ እዩ። ተእዊ ኣይከኣልክዎን፣ ተእዊ ኣባ ኣቦ ኢልካ ተእዊ፣ ዋላ ናይ ሓጢኣት ሓይሊ እንተበርትዓካ ተእዊ። ሮሜ ምዕራፍ 8። ብርግጽ ጸጋ ክህበካ እዩ። ክሰምዕ ከሎ ኸዓ ክመልሰልካ እዩ፣ ይምልሸልካ። እግዚኣብሔርሲ እንጌራ ጸበባን ማይ ጭንቀትን ክህበኩም እዩ፣ ኣዒንትኹም ግና መማህራን ክርእያ እየን እምበር ደጊምሲ መማህራን ኣይክሰኣኑን እዮም። ብሰሪ ገበንካ ክትጭነቕ ኢኻ ኢልዎ። እንጌራ ጸበባ ብዘይገድስ ግና እንተ ደኣ ኣብ እግዚኣብሔር ተወኪልካ ግን ክቕይሮ ይብለካ ኣሎ። መማህራን ክርእያ እየን እምበር ደጊምሲ መማህራን ኣይክስወሩን። ጥዑይ ቃል ኣምላኽ ዝምህሩ ትረክብ። ንየማን ወይስ ንጸጋም እንተኣበልኩም ኣእዛንካ እዚኣ እያ እታ መንገዲ። ኣጆኻ። እዚኣ፣ በዚኣ ኣይትኺድ፣ በዚኣ ኺድ፣ ኣይትኺድ፣ ደው በል ይብለካ እግዚኣብሔር። ሰምዕ። ኣብ 32 ሓጢኣቱ ምስ ተናዘዘ ዳዊት እንታይ ኢልዎ? እከይ ሓጢኣቱ ምስ ተናዘዘ፣ ብጸጋ ኸቦ፣ ብእልልታ ኸቦ፣ ድሓርከ ኣብ እግዚኣብሔር ክውከል እንድዩ። እንታይ ኢልዎ? ኣነ ክምህረካ፣ እታ ትኸደላ መንገዲ ኸሪአካ፣ ዓይነይ ናባኻ ኣቢለ ክመኽረካ ኢሉ። ስብሓት ንስሙ እዩ። ዋይ፣ ምስ ተነስሐ፣ ምስ ተመልሰ፣ ተመለስ፣ ንመለስ እብለካ ኣለኹ። ተመለሲ። ኣብ 34 እኮ ኢለካ። ኣብ 32 ይቕሬታ። ሓጢኣቱ ተሰወረሉ፣ በደሉ ተሓድገሉ ሰብ ብፁዕ ኢሉካ። እከይ ሓጢኣቱ ምስ ነገሮ፣ ምስ ተነስሐ፣ ምስ ተመልሰ። ስቕ ኢሉ ብንብዓት ዘሕልፎ ዝነበረ ህይወቱ። ሓጢኣተይ ኣፍለጥኩኻ፣ በደለይ ኣይሰወርኩን። ኣይትሰውራታ። ተናዘዝ። ተመለስ እኮ እዩ ዝብለካ ዘሎ። ኣብ ምምላስን ኣብ ምህዳእን እዩ ሓይልኻ ዘሎ። እግዚኣብሔር ይመስገን። ንስኻ እውን እከይ ሓጢኣተይ ይቕረ በልካለይ። ስለዚ ደግ ዘበለ፣ ቅኑዕ ሰብ ዘበለ፣ ትሑት ሰብ ዘበለ ብትርከበላ ግዜ ይልምነካ። ብሓቂ ብርቱዕ ውሕጅ እንተደፍአ እውን ኣይክበጽሖን እዩ። ንስኻ ከውለይ ኢኻ፣ ካብ ጸበባ ትሕልወኒ፣ ብእልልታ ምድሓን ትኸበኒ። ድሓር እንታይ ኢልዎ እግዚኣብሔር? ኣነ ክምህረካ፣ እታ ትኸደላ መንገዲ ኸሪአካ፣ ዓይነይ ናባኻ ኣቢለ ክመኽረካ እየ። እሞ ከምቶም ኣእምሮ ዘይብሎም ትኸውን? ናባኻ ምቕራብ ስለ ዝኣበዩ ብልባብን ብልጓምን ዝግርሑ ኣፍራስ ኣባቕል ኣይትኹኑ ኢልና። እወ። ንረሲዕ ብዙሕ ስቓይ ኣለዎ። ረሲዕ ኣይትኹን። ብመንገድኻ ኣይትኺድ፣ ብመንገድኺ ኣይትኺድ። ኩልኻ፣ ወላ ኣማኒ ኹን ወላ ዘይኣማኒ፣ ኣብ እግዚኣብሔር ተወከል እብለካ ኣለኹ። ሕራይ እሞ ኣብ 32 ኣንቢብና፣ ኣብ 33፣ ንጉስ ብብዝሒ ሰራዊቱ ኣይድሐነን ኣንቢብና። እግዚኣብሔር ተመስገነ ይኹን። ስለዚ ኣብቲ መንፈሳዊ ንኣምላኽ ባህ ከብል ኢሉ ዝጸዓረ ከማኻ ኣይሁዳዊ፣ ንስኻ ኣይሁዳዊ ዋላ ኣይትኹን፣ ኣይሁዳዊ ግን ሕጊ ክሕሉ ኣጸቢቑ ይጭነቕ። ኣብ ሮሜ 7 ሽዑ ነቲ ሕጊ ክፍጽሞ ኢሉ ምስ ገበሮስ፣ እቲ ዝደልዮ ካልእ፣ ዝገብሮ ካልእ ምስ ኮነስ፣ ዋይ ኣነ ምግዱር ሰብ ኢሉ ድኻሙ ፈሊጡ። ናብ ሮሜ 8 ምስ ኣተወ መን ደጊፎ? ጸጋ ኣምላኽ። መን ደጊፎ? መንፈስ ቅዱስ። ሮሜ 7 ብኽያት፣ ሮሜ 8 ኸ ዓወት። ሮሜ 7 ድኻም፣ ኣውያት፣ ገዓር፣ ድኽነት፣ ስእነት፣ ሓጢኣት። ኣነ፣ ኣነ። ኣብ ሮሜ 7 ክንደይ ግዜ ኣነ ኣሎ? ኣነ፣ ኣነ፣ ኣነ። ኣብ ሮሜ 8 ኸ መንፈስ ቅዱስ፣ መንፈስ ቅዱስ፣ መንፈስ እግዚኣብሔር፣ መንፈስ ቅዱስ ክብል ይውዕል። መንፈስ ንድኻምና ይድግፎ ይብለካ። ሮሜ 8:26። ክብሪ ንስሙ ይኹን። እምበኣር ህድእ ምስ በልካሲ እንታይ ይጠቕመካ? እዚ ኣነ ዘምልኾ ዘለኹ ኣምላኽሲ ከመይ ዝበለ ኣምላኽ እዩ? ሰማይን ምድርን ዝፈጠረ፣ ስጋ ዝለበሰ ኩሉ ኣብ ትሕቲኡ፣ ንፋሳትን ማዕበላትን ኣብ ትሕቲኡ፣ ሰይጣን ኣብ ትሕቲኡ፣ ዓማጺ ዘይዓማጺ ኣብ ትሕቲኡ፣ ኩሉ ኣብ ትሕቲኡ ዝኾነ። ስለዚ መን ምዃኑ ቅድም ትፈልጥ። ዋ፣ ህድእ በል፣ ኣምላኽ ምዃነይ ፍለጥ ይብለካ ሽዑ እግዚኣብሔር። ከማኻ ኣይኮንኩን፣ ሸበድበድ ኣይትበል፣ ኣነ ኩሉ ዝኽእል እየ ይብለካ። ኤርምያስ ኣብ 23 ኤርምያስ እንተንቢብኩምሲ፣ ባቢሎን መጺኡ ክጥቅዖም ሓስብ ኣሎ፣ መሬት ተሻየጥ ኢልዎ። ዋታ እግዚኣብሔር ኣብዚ ከተማ ኣብ ደገ ቀሪቦም ከለዉ፣ ኣነ ኣምላኽ ኩሉ ስጋ ዝለበሰ እየ፣ ንዓይ ዘይከኣለን ነገር እንታይ ኣሎ ኢልዎ፣ ኢልዎ። ስለዚ ኣብ እግዚኣብሔር ዝውከል ሰብ ብፁዕ እዩ። ኣብ 46 እምበኣር ህድእ ምባል እንታይ ይጠቅም? ንኣምላኽ ክትፈልጦ ገብረካ። በይናይ ኣቕጣጫ ወይ በይናይ መንገዲ ክትከይድ ይሕብረካ። ንኣብነት ሓዊ እንተተባሪዑ ገዛሲ፣ እቲ መውፅኢ ቦታ እንተስኢንካ፣ ዋ፣ ዓወንወን ክትብል ትጠፍእ፣ ብፍርሃትካ፣ ብጭንቀት። ክንደይ ዶም ምስ ተባርዐ ሰኣን ኣእምሮኦም መውፅኢ ክሳዕ ዝስእኑ፣ ዋ፣ ክንደይ ጠው። ሸበድበድ። ህድእ እንተ ኢሉኸ? ምስትውዓሉ ስለ ዝሰርሕ ዘሎ፣ ካብ ስምዒት ስለ ዝወፀ፣ በይናይ ከም ዝኽየድ፣ በይናይ ሓዊ ኣሎ፣ በይናይ ሓዊ የለን ይፈልጥ። ሸበድበድ፣ ፍርሃት፣ ምንዋፅ ንሰብ ክጠፍእ ገብሩ። ታዋኽ። ስለዚ ኣብ 46 እንታይ ይብል? ኣምላኽ ንዓና መዕቆብን ሓይልን እዩ። ብጸበባኸ ፍጡን ረድኤት እዩ። ፍጡን ረድኤት። ስለዚ ምድሪ እንተተገልበጠት፣ ዋ! ኣኽራን ኣብ መዓሙቕ ባሕሪ እንተተናወጹ፣ ዋ! ማያት እንተሃመመን እንተዓፈረን፣ ዋ! ኣኽራን ብነድሮም እንተ ኣንቀጥቀጡ፣ ዋ ንሕናስ ኣይንፈርህን ኢና። ስለምንታይ ዋ ኣይፈርህን? What's the reason? እንታይ እቲ ምኽንያት? ወሓይዙ ንኸተማ ኣምላኽ ነታ ቅድስቲ ቦታ ማሕደሩ እቲ ልዑል ዝሐጉስ ሩባ ኣሎ። ኣምላኽ ኣብ ማእከላ ስለ ዘሎ፣ ኣብ ውሽጥኻ ኣሎ ዶ? ምሳኻ ኣሎ ዶ? ኣምላኽ ኣብ ማእከላ ኣሎ፣ ኣይክትናወፅን እያ። ክወግሕ ከሎ ኣምላኽ ክረዳእ እዩ። ዋላ ጸልመተ እንተመሰለ ኣሎ እንተ ደኣ ኮይኑ፣ ዋላ ጽልምት ኣይብለካን። ሕራይ ክወግሕ ከሎ ኣምላኽ ክረዳእ እዩ ኢሉ። ደሓርከ ኣህዛብ ጫውጫው በሉ፣ መንግስታት ተናወፁ፣ ድምፁ ኣስምዐ፣ ምድሪ መኸኸት፣ ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ ኢሉ። እዚ እቲ መንፈሳውነት። ንዑ ንግብርታት እግዚኣብሔር ነቲ ኣብ ምድሪ ዝገበሮ ጥፍኣት ጠምቱ፣ ንውግእ ክሳዕ ወሰን ምድሪ መወዳእታ ይገብረሉ፣ ንቐስቲ ቀራስ ይሰብሮ፣ ንኹናት ይቀራስሞ፣ ንሰረገላታት ንታንክታት ብሓዊ የንድደን። ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ኣብ ማእከል ኣህዛብ ልዕል ክብል እየ። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ ከዓ እምባና እዩ ኢሉ። ስብሓት ንስሙ ይኹን። እምበር ሃዋርያ ጳውሎስ መንፈሳዊ ዝኾነ ድኻሙ ምስ ፈለጠ ኣብ እግዚኣብሔር ክውከል፣ ነቶም ብስጋ ብመንፈስ ጀሚሮም ብስጋ ክውድኡ ዝገበርዎም ሰብ ገላትያ ድማ ካብ ተመክሮኡ ክምህሮም ከሎ ኢና ንርኢ። እምበር እግዚኣብሔር ሓይልና እዩ። እግዚኣብሔር ክእዘና ከሎሲ ልዕሊ ሰብ ይእዘና። ንዝረግመኻ መርቕ ይብለካ፣ ንዝበደለካ ምሓር ይብለካ። ክፉእ ብክፉእ ክትፈዲ ኢኻ ትደሊ። ከመይ ጌርካ ትኽእሎ? ጸጋ ኣምላኽ፣ ጸጋ ኣምላኽ። ኣመንዝራ ዝነበረ ሓጢኣት ክጸልእ ይገብሮ ጸጋ ኣምላኽ። ክፍንፍን ይገብሮ። ዋይ ክርስቶስ ሓጢኣት ጸልዩ። ክርስቶስ ኣባኻ እንተ ደኣ ዝዓዩ ኮይኑ፣ ጸጉኡ ዝሰርሕ ኮይኑ፣ ሓጢኣት ትፍንፍን። ብሓጢኣት ኣይትዋዘን ኢኻ። ስብሓት ንስሙ ይኹን። እሞ ብሰንኪ ሰይጣን ኣንነት ኣብ ሰብ ስለ ዘሎ ንእግዚኣብሔር ረድኤት ክሳዕ ዘይትሓትት ብርእስኻ ከም ትነብር ይገብረካ። ስብርብር ምስ በልካ ሽዑ ናብ እግዚኣብሔር ትመጽእ። በዓል ሰናክሬምሲ ክንደይ ሰራዊት ክንደይ ሃገራት ዘዕነው እዮም። ህዝቅያስ ብኩሉ ናብ እግዚኣብሔር ምስ ጠበቐ ኣብ ዜና መዋዕል ካልኣይ ዜና መዋዕል 26 ክሳዕ 30 ዘሎ ንብቦ እንታይ ኮይኑ? ኣብ እግዚኣብሔር ምስ ተወከለስ ሰናክሬም ክንደይ ሰራዊት ሰዓረ፣ ክንደይ ገለመለ ፈኺሩ ፈኻኺሩ። ደሓርከ 185 ወተሃደራቱ መልኣኽ እግዚኣብሔር ራዕ እዚ ኩሉ ዝፍክሮ ዝነበር ናብ ዓዱ ኸይዱስ ደቁ ቀቲሎም ኣብለካ ኣለኹ። ሓያል ብሓይሉ ኣይተሓበን፣ ጥበበኛ ብጥበቡ ኣይተሓበን፣ ሃብታም ብሃብቱ ኣይተሓበን። ዝሕበን ሰኣነ እግዚኣብሔር ኣብ ምድሪ ጽድቅን ፍርድን ምሕረትን ዝገብር ብምዃኑ ይተሓበን ኢሉ። ኤርምያስ 9:23 24። ክንቅጽሎ ኢና። እግዚኣብሔር ተመስገነ ይኹን። ካልኣይ ክፋል ከቐርብ እየ። ሕጂ ግና እቶም ዝሕመኩም ጸልዩ። ኣብቲ ዝሕመኩም ናብ ኣምላኽ ተወከሉ እስከ። ኣታ እግዚኣብሔር ኣይተለወጥካን እስከ በልዎ። ንዓይ ርድኣኒ እባ። እዛ መዓልቲ እዚኣ ኣይትሕለፈኒ በላታ። በልቲ ክረድኣካ ኢታ። ህያው እዩ ጎይታ። ትማሊ ሎምን ዘለኣለም ንሱ እዩ። ጎይታይን ኣምላኸይን ኣሚኖም፣ ንስምካ ኣሚኖም ኣይተለወጥካን። ስለ ሓጢኣቶም ዝሞትካ፣ ስለ ጽድቆም ዝተንሳእካ፣ ኣብ የማን ግርማ ተቐሚጥካ ዘለኻ፣ ንጸላእትኻ መርገጽ እግርኻ ዝገበርካ፣ ሕጂ ዝሕይሎም ዘበለ ሓይሊ ሕማም፣ ሓይሊ መርገም፣ ሓይሊ ሰይጣን በየሱስ ተነቐል፣ በየሱስ ተበንቆስ፣ በየሱስ ሓዊ እግዚኣብሔር ይብላዕካ፣ በየሱስ ንሓወይ ግደፎ፣ በየሱስ ንሓብተይ ለቐቃ፣ በየሱስ ነቦይ ልቐቕ፣ በየሱስ ነደይ ለቐቕ፣ በየሱስ ክርስቶስ ውደቕ፣ ሕረር፣ ተበንቆስ፣ ውፃእ፣ ኪድ፣ ሓዊ እግዚኣብሔር ይቃጽልካ ብስም የሱስ ክርስቶስ ኣሜን።